مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ቀዳም ትሽዓተ ሚያዝያ 2022 ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሰላምታና ይብፃሕኩም ክቡራት ተኸታተልትና ከመይ ትውዕሉ ናብ ሙሉእ ትሕዝቶ ከነስግረኩም ኢና ምሳና ፅንሑ ኩናት ሩስያን ዩክሬንን ካብ ዝውላዕ ንድሓር ኣብ ዓለም ዋጋ ሃለኽቲ ነገራት ኣዝዩ ከም ዝኸበረ ኣብ ዕለታዊ ናብራና ድሮ ኣስተውዒልና ኣለና እቲ ንወዲ ሰብ ወሳኒ ዝኾነ ናይ ዕለት እንጀራ ባኒ እዩ ባኒ ከዓ ካብ እኽሊ እዩ ዝዳሎ እኽሊ ግን ኣዝዩ ከቢሩ ኣሎ ኤርትራ እቲ ካብ ደገ እትጠልቦ ኣእካል ሙሉእ ብምሉእ ካብ ሃገራት ሩስያን ዩክሬንን እዩ እዘን ክልተ ሃገራት ክሳብ ሕጂ ንኤርትራ እኽሊ ክሸጣ ፀንሓ ሃገራት እየን ሎሚ ግን ንሓድሕደን ኣብ ኩናት ኣትየን ይርከባ በዚ ምኽንያት ኣብ ኤርትራ ጥራሕ ዘይኮነ ወላ እውን ኣብተን ሃብታማት ዝበሃላ ሃገራት ዋጋ ሃለኽቲ ነገራት ሰማይ ተሰቂሉ ኣሎ ኣብ ግብፂ ንኣብነት ዜጋታት ባኒ ክሳብ ምዕዳግ ተሸጊሮም ኣለው ኩናት ዩክሬን ምስ ተኸፍተ ኣብ ውሽጢ 3 ሳምንታት ኣብ ዘሎ ግዜ ዋጋ ባኒ ብፍርቂ ወሲኹ መንግስቲ ግብፂ ነዚ ብምግንዛብ ንዋጋ ባኒ ናብ 1 ፓውንድ ብምውራድ ንህዝቡ ድጎማ ገይሩ ኣሎ ኮይኑ ግን ወላ ደኣ እቲ ዋጋ ድጎማ ይገበረሉ እምበር መብዛሕትኡ ህዝቢ ግብፂ ነቲ ዋጋ ክኽእሎ ይከኣለን ግብፂ ልክዕ ከም ኤርትራ ንህዝባ ዝኸውን እኽሊ ካብ ደጊኣ ትጠልብ እቲ ዝበዝሐ ትጠልቦ ኣእካል ከዓ ካብ ሩስያን ዩክሬንን እዩ ዝመፅእ ነይሩ መንግስቲ ግብፂ ኣብዚ እዋን ብሰንኪ ክብሪ ዋጋ ባኒ ህዝቢ ናብ ዕግርግርን ሰልፍን ከይበፅሕ ኣብ ፍርሒ ይርከብ ኣብ 1977 ኣብ ግብፂ ዋጋ ባኒ ኣዝዩ ምስ ከበረ ዕግርግር ተፈጢሩ ሓያሎ ሰባት ግዳይ ሞት ኮይኖም ነይሮም እቲ ብስም ዓረባዊ ቀውዒ ዝፍለጥ ኣብ ሃገራት ሰሜን ኣፍሪቃ ካብ ቱኒዝያ ጀሚሩ ናብ ግብፅን ካልኦት ሃገራትን ዝለሓመ ናይ ለውጢ ሰልፍታት እውን ብሰንኪ ክብሪ ዋጋ ሃለኽቲ ነገራት ዝሰዓበ ከም ዝነበረ ይፍለጥ ኣብ ሊባኖስ እቲ ኩነታት ኣዝዩ ኣብ ዝኸፍአ ደረጃ ወዲቑ ይርከብ ኣብቲ ሃገር ኣብ ድኳናት ሕሩጭ ዝበሃል ደሊኻ ዘይርከብ ኮይኑ ኣሎ እቲ ኣብ ሊባኖስ ተኸዚኑ ዘሎ እኽሊ ንሒደት ሳምንታት ጥራሕ ክቕልብ ዝኽእል ውሑድ ከም ዝኾነ ናይቲ ሃገር ሰበስልጣን ይሕብሮ ሊባኖስ 60 ሚኢታዊት ካብ ሃገራት ሩስያን ዩክሬንን እያ ኣእካል ክትሽምጥ ፀኒሓ ብዘይካዚ ኣብ ሓያሎ ሃገራት ብሰንኪ ዝሰዓበ ናይ ናብራ ክብሪ ህዝቢ ብዓቕሊ ፅበት ሰላማዊ ሰልፍታትን ጎንፅታትን ከካይድ ጀሚሩ ኣሎ ህዝቢ ዒራቅ ሱዳንን ቱርክን ድሮ ነቲ ናይ ባን ዋጋ ስለ ዘይከኣልዎ ናብ ጎደናታት ወፂኦም ገለ ብሰላም ገለ ከዓ ሓይሊ ብዝተሓወሶ ተቃወሞኦም የስምዑ ኣለው ኣብ ብዙሕ ከባቢታት ስሪላንካ ኣብዚ እዋን ሕሩጭን ፀባን ዝበሃል ደሊኻ ዘይርከብ ኮይኑ ኣሎ ኣብቲ ሃገር ነዞም ሃለኽቲ ነገራት ንምግዛእ ብኽፖን ኮይኑ ኣብቲ ልዕሊ 30 ዲግሪ ዝበፅሕ ሙቐት ህዝቢ ሪጋ ተሰሪዑ ይውዕል ኣሎ ፋኦ ዝተባህለ ትካል ውድብ ሕቡራት ሃገራት ኣብ ትሕተ ሰሃራን ምዕራብን ሃገራት ኣፍሪቃ ብሰንኪ ዋሕዲ እኽሊ ሓደጋ ጥሜት ኣንፀላሊኾም ዘሎ ይገልጽ ኣሎ ኣብቲ ኸባቢ ዝርከቡ ኣስታት 40 ሚልዮን ዝኾኑ ኣፍሪቃውያን ከዓ እኽሊ ንኽረኽቡ ክጽገሙ እዮም ጸብጸባት ኣህጉራውያን ናይ ምትሕግጋዝ ትካላት ከም ኦክስፋምን ወርልድ ቪዥንን ከም ዝሕብርዎ ኣብ ምዕራብ ኣፍሪቃ ድሮ 27 ሚልዮን ህዝቢ ግዳይ ጥሜት ኮይኖም ኣለው ክሳብ ዝመፅእ ዘሎ ወርሒ ሰነ ከዓ ተወሰኽቲ 11 ሚልዮን ህዝቢ በዚ ጥሜት ክጥቅዑ ምዃኖም ይግመት ዋጋ ዘይቲ ኣብ መላእ ዓለም ኣዝዩ ከቢሩ ጥራሕ ዘይኮነ ኣብ ገለ ሃገራት ፈፂምካ ናብ ዘይትረኽበሉ ደረጃ ተበፂሑ ኣሎ ኣብ ኢትዮጵያ ንኣብነት ዋጋ ዘይቲ ማዕረ ደሞዝ ናይ ሓደ እኹል ሰብ ስለ ዝበፅሐ እቲ ህዝቢ ኣብ ስቓይ ይርከብ ኣሎ ኣብ ጀርመን ብተመሳሳሊ እቲ ዋጋ ከቢሩ ከይኣክል ኣብ ዝኾነ ድኳን ከድካ ብቐሊሉ ዘይቲ ክትገዝእ ኣይትኽእልን ህዝቢ ጀርመን ዘይቲ ተራእዩ ኣብ ዝሰማዓሉ ተቐዳዲሙ ክንዲዝከኣሎ ብዝሒ ክገዝእ ይጓየ ኣሎ ዘይቲ ግን
ክንዲ ዝደለኻዮ ዓይነት ብዝሒ ምዕዳግ ታሪክ ኮይኑ እዩ። ንሓደ ሰብ ወይ ሓደ ሊትሮ ወይ እንተበዝሐ ክልተ እዩ ዝፍቀድ። ብሓደ እዋን ብዙሕ ዘይቲ ምዕዳግ ዘይሕሰብ እዩ። ብዘይካ ዘይቲ እቲ ዝተረፈ ዋጋታት እውን በብእዋኑ እናወስኸ ይኸይድ ስለ ዘሎ ዜጋታት ጅቡኦም ክጎድል ጀሚሩ ኣሎ። ኣብ ኤርትራ ዘሎ ስርዓት ብዘይካ ኣብ ውድብ ሕቡራት ሃገራት ኣብ ጎድኒ ሩስያ ምህላው ድምፂ ምዃን ሓሊፉ እቲ ካብ ሩስያን ዩክሬይንን ዝረኽቦ ዝነበረ እኽሊ ሎሚ ካበይ ክረኽቦ ምዃኑ ዝሃቦ ሓበሬታ የለን። ሩስያ ብዘለዋ ቁጠባዊ እገዳታት ከም ድላያ እኽሊ ናብ ደስ ዝበላ ሃገር ክትሸይጥ ትኽእል ድያ ወይስ ከፀግማ እዩ ኣብ ቀጻሊ ክረአ እዩ። ናይ ዩክሬይን ግን ድሮ ፍሉጥ እዩ። ደጊም ዩክሬይን ኣይኮነን ንሰደድ ዝኸውን ንባዕላ እውን ተጸባይት ኮይና ኣብ ማሕበር ተረዳእቲ ክትምዝገብ ቀሪባ ኣላ። ኩናት ሩስያን ዩክሬይንን ፈለማ ብምኽባር ነዳዲ እዩ ጀሚሩ። ነዳዲ ኣብ ዝኸብረሉ እዋን ከዓ ዋጋ ሃለኽቲ ነገራት ስዒቡ ዝኸብር ነገር ምዃኑ ክኢላታት ከጠንቅቑ ጸኒሖም እዮም። እቲ ኩናት ብቐሊሉ ዝሃዳ ኣይመስልን። በዚ ኩናት እዚ ከዓ እዘን ክልተ ሃገራት ጥራሕ ዘይኮና መላእ ዓለም ክህሰ እዩ። ብፍላይ እተን ኣብ ምምዕባል ዝርከባ ድኻታት ሃገራት ኣዝየን ክጽገማ እየን። እዚ ከይኣክል ኣብ ምብራቕ ኣፍሪቃ ብቐንዱ ኣብ ሶማልያ ገለ ኽፋል ኢትዮጵያን ኬንያን ንዝሓለፈ ክልተ ዓመታት ዝናብ ስለ ዘይነበረ ብሰንኪ ዋሕዲ ማይ ሓያል ድርቂ ተኸሲቱ ድሮ ሓያሎ ከብቲ ብሰንኪ ጥሜት ሞይቶም ኣለዉ። ዓቕሎም ዝጸበቦም ኣብ ክልል ሶማል ዝርከቡ ኢትዮጵያውያን ከዓ ካብ መኽዘን እኽሊ ብኢደ ዋኒኖም ንብረት ክሰርቁ ተራእዮም ኣለዉ። እዚ እቲ ባህርያዊ ናይ ተፈጥሮ ሓደጋ ኮይኑ ናይቲ ሰብ ዝፈጠሮ ክሊማዊ ለውጢ ሳዕቤን እውን ዝተረኣየ እዩ። ኣብዚ ከባቢ ንህዝቢ ብቐሊሉ ረድኤት ንምብፃሕ ኣጸጋሚ ስለ ዘይኮነ ግን ምስቲ ኣብ ሰሜን ኢትዮጵያ ኣብ ክልል ትግራይ ተፈጢሩ ዘሎ ሰብ ሰርሖ ጥሜት ኣዛሚድካ ቀሊል እዩ። ኣብ ትግራይ ብሰንኪ ዕፅዋን ከበባን ሚልዮናት ሰባት ኣብ ጥሜት ይርከቡ። ቆልዑን ኣረጋውያንን ከዓ በቲ ጥሜት ድሮ ክሞቱ ጀሚሮም ኣለዉ። ቀርና ኣፍሪቃ ብኸምዚ ዝኣመሰለ ድርቅን ዓፀቦን ኣዝዩ ጉኑን ዝኾነ ስም ዘለዎ ከባቢ እዩ። እዚ ናይ ዩክሬይንን ሩስያን ኩናትን ኣብ ውሽጢ ቀርና ኣፍሪቃ ዝካየዱ ኩናትን ተደማሚሮም ከዓ ንዜጋታት እዚ ኸባቢ ናብርኡ ዝኸፍአ ከም ዝኸውን ይገብርዎ ኣለዉ። ሎሚ እቲ ኣብ ገለ ሃገራት ዝርአ ዘሎ ኣተሓሳሳቢ ጉዳይ ሰባት ቅድሚ ዝኣገረ መን ይፈልጥ ኢሎም ብምሕሳብ ክበላሾ ዘይክእል ነገር ብብዝሒ ካብ ድኳናት ብምግዛእ ኣብ ገዛውቶም ክኽዝንዎ ብምጅማሮም እዩ። በዚ ከዓ እቲ ወትሩ ሙሉእ ዝነበረ ዕዳጋታት ምዕራባውያን ሃገራት በረብሮ ክብል ንዕዘቦ ኣለና። ክቡራት ተኸታተልቲ መስትያት ቤትና ንሎሚ ቀዳም 9 ሚያዝያ 2022 ኣዳሊናዮ ዝነበርና ትሕዝቶ መደብና ኣብዚ ክንዛዝም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም ዓሎ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ